አስመራ ለመርከዙ ቴሌቪዝዮን ኤርትርያ ቃድር ሰላመትና እንቀድም። መተቅብለትና እት ለትፈናተ አካናት እንዴ ገአኩም፣ እግል ቴሌቪዝዮን ኤርትርያ እንዴ ትገሴኩም እት አብያትኩም እንዴ ገአኩም በርናምጃትነ እግል ትታብዑ ድልያም ለህሌኩም መተቅብለትና መርሐባ ብኩም። አሰናይ ዲብ በዓል ፋዘጋ አብጽሔነ። እግል ኩሉ ሸዐብ ኤርትርያ እት ዐድ ወካርጅ ለላ ከምሰሌሁማ እግል ቅዋት ድፋዕ ዒድ በኪት ወስዒድ እግል ልግበእ እግልና ንተምነ መተቅብለትና። ከእግል ዮም ከማ አተላላይ ናየ በርናምጃት በህለቱ፣ እብ ሰበት ሕማም ሸግለት ቫይረስ ኮሮና ለትፈናተ ዲብ ጅወ ዐድ ልግበእ ወዲብ ካርጅ ለትፈናተ ሰዳይት፣ ዲብ ለትፈናተ አክባር ከመ ንታብዑ ለአስመናቱ። ከአዜማ ዲብ ለትፈናተ አቃሊም በህለቱ ሸባባት እሊ በርናምጅ ናይ እግል ሙሳዐደት እንዴ ቤለው በርናምጃት እዱልያም ህለው። ከዲብ ወቅቱ ስቱድዮ እግል ለትዋጅሁነ ምስሎም እብ ተለፎን ከምስሎም እግል መቃበላት እግል ለሀለ እግልነ በህለቱ። ከምሰሌሁመ ህዬ እግል ነትፋግዐኩም እንዴ እንቤ ለትፈናተ ሐልየት ቀበት ዐድ ወካርጅ እንዴ ጸበጥነ ማጽአምኩም ህሌና። ከእንቱማ በርናምጅነ እንዴ አንበትነ እስክ ነአተምም እግል ትታብዑነ ሰእየትነ ዐባይ ተ። ከምስል ሐየሎም፣ ሐየሎም፣ አቀዲመ ርሑስ በዓል ክብለካ ፈቱ። በዓል ከመይ ሓሊፉ? ትማሊ ማለት እዩ። ክምልሰልኪ እየ። ክቡራት ተኸታተልትና ኣብ ውሽጢ ሃገርን ኣብ ወፃእን እትርከቡ ምስ ሓይልታት ምክልኻልና ርሑስ በዓል ፋሲካን ቅንያት ፋሲካን ክኾነልና ንኩላትኩም ንምነ። ኣብዚ ዘለናዮ ከዓ ሰላምን ጥዕናን ንምነየልኩም። ከምዚ ፋጥና እስማዒል ክትብሎ ዝፀንሐት ብትግራይ ቁሩብ ክሰምዓ ፀኒሐ። ፋጥና ኢለ ፀዊዐያ ነኮ፣ እሳ እንታይ እያ ትብለኒ? ፍጡማ እያ ኢላትኒ። ፍጡማ እስማዒል ሕራይ ፍጡማ ኢለኪ ኣለኹ። ክቡራት ተኸታተልትና፣ ከምዚ ዝበለቶ፣ እዚ ናይ ሎሚ ዛዕባና ኣብዚ ኣብ ሃገርና ዘሎ ናይ ምትሕግጋዝ ባህልን ልምድን ካብ ቀደም ሰረት ሒዙ ዝኸይድ ዝነበረ፣ ብዛዕባኡ ብግብሪ ኣብዚ ሕጂ እዋን ከመይ ይካየድ ኣሎ፣ ካብ ዝተፈላለየ ዞባታት ሃገርና ቴሌፎናት መስመር እናሓተትና ኣባላት ስቱድዮ ምስ ኣወሃሃዲ ኣል ዑስማን ብምዃን ከካይድዎ እዮም። ስለዚ ከምኡ ዓይነት ሓበሬታ እናሰማዕና ብግብሪ ከመይ ይካየድ ኣሎ፣ እቲ መንፈስ ምትሕግጋዝ ብሓቂ ከመይ ከም ዘሎ ክንግንዘብ ኢና። ሕልፍ ሕልፍ ኢልና ከዓ እዋናዊ ሓበሬታ ብዛዕባ እዚ ናይ ኮሮና እውን ክንዝቲ ኢና። ስለዚ ክሳብ መፈጸምታ መደብና ሓቢርኩም ምሳና ክትከታተሉ ብኣኽብሮት ንዕድም። ፍጡማ ራይ፣ እንታይ ክብለኪ ደልየ፣ እዛ ኣውደ ዓመት ኣውደ ዓመት ከመይ ሓሊፉ ትማሊ? ጽቡቕ ሓሊፉ። ናይ ሎሚ ኣውደ ዓመት ከምቲ ኩልና ንፈልጦ ማለት እዩ ሓይሎም፣ ፍሉይ እዩ ነይሩ። ምኽንያቱ በቲ ዘሎ ኩነታት ኩሉ ሰብ፣ ኩሉ ስድራ ቤት ማለት እዩ ኣብ ገዝኡ ኮይኑ የሕሊፍዎ። ካብቲ ቅድሚ ሕጂ ዝሓለፈስ እታ ዝበለጸት እያ ማለት እዩ። ብምሉእ ስድራ ብሓንሳብ ኮይንካ ክተሕልፎሲ ፍልይቲ ነይራ እሞ፣ እስኻ ብወገንካስ ከመይ ኣሕሊፍካዮ ትማልስ? ከመይ ውዒሉ ኣውደ ዓመት? ጽቡቕ። ሕጂ ክምልሰልኪ ዶ ዋላ ደርፊ ንጋብዞም? እንታይ ትሓይሽ? ሓራይ ደሓን። ብደርፊ ዶ ክንጅምራ ሽዑ ጸኒሕና ክንምለሳ? ኸላስ፣ ሓራይ። ኸላስ፣ ጽቡቕ። ክቡራት ተኸታተልትና፣ ደርፊ ሓልወኒ ክሕልወካ እትብል ደርፊ ብትሽዓተ ብሄራት ሃገርና ተሳቲፎም ብሓባር ኮይኖም ዝደርፍዋ ደርፊ እያ። ስለዚ እሳ ኸኣ እታ ደርፊ ኸኣ ሓይሎም እንከለኸ ነዚ እዋናዊ ሕማም እትገልጽ ደርፊ እያ። ጽቡቕ፣ ግርም። ብሓባር ኮይኖም ሰሪሖም ኣለዉ ድምጻውያን ማለት እዩ። እታ ደርፊ ሓቢርና ምስ ተዓዘብትና ክንከታተላ ሽዑ ክንምለስ ኢና። ጽቡቕ፣ ሕራይ ሓቢርና ነስተማቕራ። ሕራይ። እዛ ዝበልክኒ ብዛዕባ ናይ ኣውደ ዓመት ብጣዕሚ ሰላም እዩ ሓሊፉ፣ ጽቡቕ መንፈስ ኣጋጣሚ ኮይኑ ክቡር ዝኾነ ባህሊ እዩ ዘለና ኣብ ሃገርና። ኩሉ በዓል እንድሕር ደኣ መጺኡ ኣብ ሃይማኖት ምስልምና በሊ ኣብ ሃይማኖት ክርስትና ኣብ ክልቲኡ ብሓባር ጽቡቕ ገይሩ ዝሓልፍ ጭዋ ዝኾነ ባህሊ እዩ ዘለዎ። ስለዚ ግርም ዝኾነ በዓል እዩ ሓሊፉ ብኣጠቓላሊ። ደሓር ከንውሓልኪ ቴሌፎን መስመር ኣለና ተዘይተጋጌ። ሄሎ። ሄሎ፣ ተዘይተጋጌ ካብ ማእከላይ ቤት ጽሕፈት ሃመትኤ ዳንኤል እያሱ ዶ ትኸውን? ስቱድዮ ኦልሬዲ ሓቢሮምና ጸኒሖም መስለኒ። ኣለኹ፣ መስመር ኣለኹ። ዳንኤል እያሱ? እወ፣ እወ። ከመይ ትኸውን? ሰላም። ሕራይ፣ ብመጀመርያ ርሑስ በዓል ፋሲካ ይግበረልና። እዚ ቅንያት እዚ ቅንያት ሰላምን ጥዕናን ክገብረልና ንምነ። ብዝኾነ ከመይ ሓሊፉ በዓል? ጽቡቕ ሓሊፉ። ጽቡቕ። ሕጂ ዳንኤል፣ ኣበይ ቦታ ኢኻ ዘለኻ እሞ? ኣለኹ፣ ኣብ ኣስመራ ኣለኹ፣ ቤት ጽሕፈት ኣለኹ። ጽቡቕ። ስለዚ ሕጂ እንታይ ክሓተካ ደልየ ዳንኤል፣ ብዓብዩ እቲ ርእስቲ ሒዝናዮ ዘለና ናይ ምትሕግጋዝ ባህልን ልምድን ኣብ ሃገርና ዘሎ ብግብሪ ከመይ ይመስል? ሕጂ ብወገንካ እውን እቲ ሃመተኤ ናቱ ስራሕ የካይድ ከም ዘሎ በፂሕና እዩ። ስለዚ እስከ ክትሕብረና ብትኽክል እንታይ ዓይነት ስራሕቲ እዩ ዝካየድ ዘሎ እስከ ክትሕብረና። ሕራይ፣ መጀመርያ ዝተዋህበኒ ዕድል ኣመስግን። ብምቕጻል እቲ መደብ ከም ዝኾነ ኩሉ ሃገራዊ ዓቕሚ ናብ መኸተ ናይዚ ኮሮና እዩ ወፊሩ ዘሎ። ማሕበር መንእሰይ እውን ከምኡ ኣብዚ መኸተ ወፊሩ ኣሎ ማለት እዩ። እቲ መኸተ ዝተወደበን ብቅርጡውን ኣገባብ ክኸውን ስለ ዘለዎ መጀመርያ ኣብ ደረጃ ማእከላይ ቤት ጽሕፈት ሓደ ኮሚቴ ቆይሙ። እዚ ኮሚቴ ከዓ ምስቲ ነዚ መደብ ብሞያ ዝመርሕ ዘሎ ሚኒስትሪ ጥዕና ኮፍ ብምባል እንታይ እዩ እቲ ቀዳምነታት ማሕበር ክስርሓሉ ዝድለ፣ እንታይ እዩ እቲ መንእሰያት ክሳተፍዎ ዘለዎም ዝበሃል፣ እተን ቀዳምነታት ከም ዘለሉ ኮይኑ ማለት እዩ። እዘን ቀዳምነታት ሓደ እቲ ጎስጓሳዊ መደባት፣ ካልኣይ ምድላው ወለንታውያን፣ ሳልሳይ እውን ምንዳይ ሓገዝ ካብ ሰብ ጸጋ፣ እዚኤን ከም ማእከል ናይቲ ስራሕ ኮይነን መጀመርያ እቲ ኮሚቴ ከምቲ ማእከላይ ቤት ጽሕፈት ኣብ ኩለን ዞባታት እውን ከምኡ ዘወሃህድ ኣካል ዘወሃህድ ኮሚቴ ክህሉ ከም ዘለዎ ተገይሩ፣ ብደረጃ ንኡስ ዞባ እውን ሓላፊ ንኡስ ዞባ ዝመርሖ ምስቶም ብደረጃ ንኡስ ዞባ ብደረጃ ሃገር ዘለዉ እዞም ናይ ሓደጋ ምድላው ዝበሃል ኩሎም ኣካላት ዝሳተፍዎ መደባት ምስኣቶም ኮይኑ ኣብቲ ዝጥለብ መደባት ክሳተፍ ከም ዘለዎ ድልዋት ክኾኑ ከም ዘለዎም ተገይሩ ማለት እዩ። ነዚ ፍልጠት እውን ስለ ዘድሊ ብፍላይ እቲ ነቶም ኣብ ምእላይ ዝሳተፉ መንእሰያት መጀመርያ ንነብሶም ክኣልዩ እንደገና ንኻልእ ከዓ ክኣልዩ መታን ክበቕዑ ብሞያውያን ጥዕና ነዚ ኣተኣላልያ ናይዚ ሕማም ዝምልከት እቲ ናይ ስልጠና ናይ ምእንፋት መደባት ወሃቦም ከም ዘለዎ ተገይሩ ማለት እዩ። ብንእስ ንእስ ዝበለ ጋንታታት እናተወደቡ በዚ መሰረት ዞባ ማእከል ተጀሚሩ። ዞባ ማእከል ሰሰልጢኖም ኣብ ጋንታታት ከም ዝውደቡ ኮይኖም ብመሰረት ሚኒስትሪ ጥዕና ዝመፀና ጠለባት ከዓ ከም ኣብነት ኣብ ኦሮታ 20 ዝኣባላታ ቀዳመይቲ ጋንታ ኣብቲ ነቶም ዕለታዊ ሕክምና ዝበፅሑ ህዝቢ ርሕቀቶም ኣብ ምሕላው ይኹን ፅሬት ኣብ ምሕላው እታ ናይ እናፅረዩ ኣእዳዎም ክኣትዉ ከም ዘለዎም ኣብ ምግባር፣ ከምኡ እውን ነቲ ዝተጠቀሙሉ ቦታታት ነቶም ዳሕሮት ዝጥቀሙሉ ነፃ ካብ መልከፍቲ ኮይኑ ክፀንሕ ስለ ዘለዎ ነቲ ዝተጠቀሙሉ ቦታ ከዓ ብስፕሬይ ጌርካ ኣብ ምፅራይ ኣብዘን ሰለስተ ነገራት ኣብ ኦሮታ ከም ዝሳተፉ ይግበር ኣሎ ማለት እዩ። ድሮ ሰሙኖም ኣሕሊፎም ኣለዉ። በዚ ነቲ በፃሒ ብግቡእ ኣገልግሎት ይህቡ ኣለዉ። ጽቡቕ፣ ጽቡቕ፣ ጽቡቕ። ስለዚ ኣዚና ኢና ነመስግነካ ዳንኤል እያሱ ካብ ማእከላይ ቤት ጽሕፈት ሃመትኤ። ደጊምና ደጋጊምና ርሑስ በዓል ፋሲካ ክኾነልና ምነ። የቐንየልና። ካልእ እዋን ብዝተፈላለየ ኣርእስታት ክንራኸብ ተስፋ ንገብር። ክብረት ሃበልና። የሕቢሩ ንኹላትና። ሕራይ እሺ። ፍጡማ፣ ንክቡራት ተኸታተልትና ምናልባት ከነዛንዮም ዶ? ሓቀይ ምርጻ ኣብሎም እስከ ሓንቲ ደርፊ እስከ። ሕራይ ጽቡቕ፣ ደርፊ ኣላትና ሕጂ ብቋንቋ ዓፈር ትድረፍ ማለት እዩ። ድምፃዊ ከዓ ኣሕመድ እብራሂም። ግርም። ጽቡቕ። እዋ፣ እታ ደርፊ ኣሐጒስክኒ። ሕራይ ሓቢርና ነስተማቕራ። ሕራይ ጽቡቕ። ሕራይ፣ ፍጡማ፣ ርኢኻ እታ ደርፊ ትኸውን ተኸታቲልካ ዶ? ብጣዕሚ ደስ ኢላትኒ ሓቂ ሓይሽ። ሕራይ፣ ሓቂ ፈትያ። ጽቡቕ ዝኾነ ውህደት፣ ኮምፖዚሽን ናይ ሙዚቃ ዝሓዘለት እያ። ጥዕምቲ። ከምዚ ኣስተማቒርያ ዘለኹ ከዓ ክቡራት ተኸታተልትና ኣስተማቒሮም ክኾኑ ተስፋ ይገብር ማለት እዩ። ብሓፈሽኡ ኣንተ ወይ ፅቡቅ ገይረ ዝዘርዘርኩልኪ። እዚ ዝውደ ዓመት እዚ ኣብቲ ዘይንቡር ኩነታት ኢና የሕሊፍናዮ። ብዝኾነ ግን ፅቡቅ ሃዋህው ፅቡቅ መንፈስን እዩ ብጣዕሚ ሓሊፉ። እቲ ሰብ ምናልባት ኣብ ዝተፈላለየ ቦታታት ዋላ እኳ ክንከይድ እንተዘይከኣልና ብመስመር ቴሌፎን ከምዚ ሕጂ ንከታተሎ ዘለና እናሓተትና ተወኪስና ኢና እቲ በዓል ፅቡቅ ከም ዝነበረ። ብወገንና ከዓ ኣብዚ ከተማ እውን እናኸድና ተኸታቲልና ኢና። ሰብ ፅቡቅ መንፈስ እዩ ኣሕሊፍዎ፣ ብሕጉስ መንፈስ ኣሕሊፍዎ። ምናልባት እቶም ኣብ ደገ ዘለዉ ኤርትራውያን ከምኡ ተመሳሳሊ ኣሕሊፎም ክኾኑ ከዓ ተስፋ ንገብር። ኣጋጣሚ ኮይኑ ስለዚ እቲ ባህልና ፅቡቅ ባህሊ ፀኒሕና። ምናልባት ኣብዚ ኣውደ ዓመት እታ ትማሊ ተኸታቲልና ክንከውን ንኽእል ኢና። ዶክተር ሰናይት ባህታ ናይ መምህር ስነ ሕብረተሰብ ትማሊ ተኸታቲልኪ ኢኺ፣ ፍጡማ እውን ፅቡቅ ጌራ ትገልፆ ነይራ። ሰረት ነይርዎ እዩ፣ ባህሊ ኣለዎ ኩሉ ኤርትራዊ፣ ኩሎም ዞባታት፣ ኣብ ኩሎም ዞባታት። ሕጂ እቲ ሕብረተሰብና ሰናይ ዝኾነ ናይ ምግባር ናይ ልምዲን ባህልን ስለ ዝፀንሖ ነዚ እዋን እዚ ከዓ ክምክቶ ይረአ ኣሎ፣ ይምክቶ ኣሎ። ብርግፅ ከዓ ክንምክቶ ኢና። እቲ ዘኹርዕ ባህሊ ስለ ዝፀንሐና፣ ብጣዕሚ ነዚ ዘሕብን ባህሊ ስለ ዝፀንሐና። ከምዚ ኣበጊስካ ዘለኻ ሓይሎም ዘኹርዕ ባህሊ ኣለና። ብሓፈሽኡ እዚ ነዕልለሉ ዘለና ሎም መዓልቲ ኣርእስቲ ማለት እዩ። ብፍላይ ከዓ መንእሰያት ይኹኑ ኣብ ውሽጥን ኣብ ደገን ዘለዉ ህዝብና እውን ነዛ እዋን እዚኣስ ኣብ ምትሕግጋዝ ነቲ ዘለዎ ንዘይብሉ እንዳተሓጋገዘ ሰብሲ ይሓልፋ እዩ ዘለዎ። ከምዚ ክትርኢ ከለኻ ማራ እዩ ደስ ዝብለካ። እንቋዕ ናይዚ ህዝቢ ኮይነ እውን ትብል። ትኽክል፣ ትኽክል ኣለኺ፣ ልክዕ ኣለኺ። ሕጂ እቲ ምትሕግጋዝሲ ከምቲ ዝተፈላለዩ ኣብ ኩሉ ዞባታት ንረኽቦም ዘለና ማለት እዩ። እሶም ዝገልፅዎ ዘለውስ ብጣዕሚ ብፍላይ ኣባናስ እቲ ፍሉይ ኣብ ካሊእ ዓዲ ወይ ኣብ ካሊእ ሃገራት ዘይርከብስ እቲ ናይ ምትሕግጋዝ ባህሊ። ብሓቂ ትኽክል፣ ፅቡቅ ጌርኪ ገሊፅክዮ ፍጡማ ሓፍተይ። ንኣብነት ከም ትዕዝብተይ ዝረኣኽዎ ማለት እዩ፣ ዕድል ተረኺብና ብቴሌፎን ክንረኽቦም ክንፍትና፣ ተዘይኮነ ግን ብሓፈሽኡ ኣጠቓልል ኣቢለ ክገልፆ ከም ትዕዝብተይ ማለት እዩ። ንስኺ እውን ናትኪ ትዕዝብቲ ክህሉ ይኽእል እዩ። ካልእ ዘይተዓዘብናዮ ከዓ ብመስመር ቴሌፎን እናሃብና ክንከይድ ናቲ ደሓን እስከ መፅያ ኣላ ምስለኒ ኣብ መስመር ኣቲና ኣለና። እቲ ተጋጌ። ሄሎ። ሄሎ። ሄሎ፣ መርሓባ። ኣማን። ኢብራሂም ሳልሕ። እዋ፣ ኢብራሂም ሳልሕ። ከመይ ኣለኻ? ካብ ዶባ ቀይሕ ባሕሪ። እዋ። ብትኽክል ኣበየናይ ቦታ ኣለኻ ኢብራሂም? ኣነ ሕጂ ኣብ ሚኒስትሪ ሃብቲ ባሕሪ ኣለኹ። ሚኒስትሪ ሃብቲ ባሕሪ? እዋ፣ ኣብቲ ቀፅሪ ሚኒስትሪ ሃብቲ ባሕሪ ኣለኹ። ሕራይ፣ እሺ። ርሑስ በዓል ፋሲካ ምስ ቅንያቱ ይግበረልና ንብል። ኣሜን፣ ኣሜን፣ ምስ ቢሩ። ስለዚ ሕጂ ኣብቲ ዘለኻዮ ቦታ ከመይ ሃዋህው ናይዚ በዓል ከመይ ሓሊፉ? ከመይ ርኢኻዮ? ዳርጋ ጽቡቕ እዩ ሓሊፉ። ምስቲ ብቐኒ ወይ ከዓ ምስቲ ሕጂ ተኸሲቱ ዘሎ ሕማም ኮሮና እዋ። ቁሩብ እቲ ሰብ ኣብቲ ወግዓዊ ዝገብሮ ዝነበረ ናብ ቤተ ክርስቲያን ምኻድ፣ ናብቲ ናይ ምብጽጻሕ፣ ናብቲ ናይ ዕዳጋታት ሳይት ምዋጻል ምግዛእ ዶ ገለ ቁሩብ እቲ ከተማቲ ህይወት ዘለዎ ንኣሽቱ ቆልዑ ቦነፌስታ ክብሉ ገለገለ ዝነበሮ እዩ ተሪፍዎ እምበር እዋ። እቲ ሰብ ብጽቡቕ መንፈሲ ኣብ ገዛውቲ ብዝሓሸ መንገዲ ኢቭን ከማን ደገ ደገ ዝውዕል ዝነበረ ኣብ ገዛ ኣብ እዋ። ስድራ ብሓባር ቢሉ በፂሑ፣ ጽቡቕ። ዳርጋ ኣይሰነፈን ካብቲ ቅድሚ ሕጂ ዝበዓለሉ መንገዲ። ጽቡቕ፣ ግርም። ሕጂ ካብዚ ሕጂ ብጸይተይ ኣላ እንዶ ምናልባት ተወሳኺ ሕቶ ክህልዋ ይኽእል እዩ። ፋጥማ እስማዒል ትበሃል። ኣህለ። ስለዚ ፋጥማ እስከ ገለ ተወሳኺ እስከ። ሕራይ። መርሐባ ያ ኡስታዝ ኢብራሂም ሳልሕ፣ كيف حالك؟ الحمد لله، تمام، أحسن حال، خير، الله تمام. يسلمك، الحمد لله. يا أستاذ، عاوزة أقول لك شنو عاوزة أسألك. أيوة. المساعدة عندكم هناك في عسب، بالذات الشباب، للناس المحتاجين في برنامج، أيوة. طلع، فكيف قاعد تعملي إيه؟ يعني الشباب يعني بالذات للناس المحتاجين المساعدة، كيف قاعد تعملوا شنو؟ احكي لنا عن الأوضاع هناك معاكم في عسب. في أصلًا الوباء اللي نزلت قاعد في العالم، خاصة في منطقتنا أو في بلدنا. في، كما نعرف، الشباب هم الأساس المجتمع هم. نعم. هسه نحن في حركات، ሰራሕተኛታት መንእሰያት نقول، في فرع تحت ظل اتحاد الشباب، اتحاد الشباب. أيوة. نحن عندنا منظمات، في هذا المنظمة مشكلة من كثير من العضو حقها، كثير من اللي عندهم ناس المهن، فيها أساتذة، فيهم خريجين من كلية البحرية، كما في ومن الصحة خريجين. أيوة. من هذول، هذا الشباب موجودين من كل المجتمع هم. تمام. هسه لما نزل هذا الوباء، جلسنا وطلعنا برنامج حقنا، رسمنا كان نحن كشباب هذا المجتمع، إيش دورنا لازم يكون، إيش اللي قوتنا، إيش نقدر نعمل. قلنا نسقنا مع المندوب فرع حق اتحاد الشباب. تمام. الأخ عثمان عبد القادر. أيوة. جلسنا معاه ورسمنا خطتنا أو رسمنا البرنامج حقنا. البرنامج حقنا إيش هو كان؟ أول حاجة قلنا هذا الوباء ولا هذا المرض هو نقدر ندافعه بإيش؟ كما حصلنا معلومات من وزارة الصحة. الصحة، أي. تغسيل اليدين هو. أيوة. تغسيل اليدين أو النظافة عمومًا. طبعًا. حتى إيه، حتى إذا لهذا الحاجة محتاجة detergent نقول، أو المطهر، صابون، كش اسمه. حتى قلنا لازم نوري أو نتكلم مع ناس القدرة. أيوة. نلم منهم هذا ال detergent أو مصفي أو المطهر. أيوة. صابون وكده. حتى لمينا، مشينا في اسمه، ولما وريناهم أو لما كلمناهم هذا شو اسمه، كل ناس القدرة أو ناس الدكاكين ولا ناس التجار أدونا الصوابين، صابون كميات أدونا. أيوة. هذا الصابونات أخذنا، هذا بدري هو. أيوة. في أول هذا الشهر، في وسط الشهر 3 هو. أيوة، تمام. حتى في هذه الزمن لمينا، لما كان المفتوح قبل تطلع القرار. اسمه هذا. أيوة. أيوة، أيوة، أيوة. حتى هذاك لمينا حوالي كم كراتين، حصلنا. هذا اللي شو اسمه، وزعناه للمحتاجين. للمحتاجين، تمام. للمحتاجين في دواحينا من عصب إلى للجنوب. تمام. في ناس أو في قرية تسمى ألالي، في هناك موجودين ناس اللي خلوا أماكنهم أو خلوا قراهم بسبب الفولكان. أيوة، تمام. أيوة، عندهم شو اسمه قدرة بسيطة ليهم. أيوة. أدينا بكمية الصابون. وفي عصب كمان في ناس اللي ما عندهم قدرة، كبار بالسن أو أيوة. ناس الضعفاء بالصحة أو كذا. أيوة. موجودين المساكين اللي ما عندهم. أيوة. تمام يا أستاذ، والله البرنامج ما شاء الله برنامج طويل كان. أيوة. وأشكرك وتسلم، جزاك الله ألف خير يا أستاذ. مرحبا، إن شاء الله خير. مع السلامة، الله يديك العافية. سلام. ብሩኽ መዓልቲ። ሄሎ። ሄሎ፣ ሄሎ። ሄሎ፣ ብመጀመርያ ተዘይተጋግየ ካብ ኣባላት ስቱድዮ ዓሊ ዑስማን ከም ዝሓበረና፣ መለስ ገብራይ ካብ ጋሽ ባርካ። እወ፣ ጽቡቕ። ከመይ ትኸውን? ደሓን ዶ ኣለኻ? ደሓን ዶ ኣለኹም? እግዚኣብሔር ይመስገን፣ ጽቡቕ ኣለና፣ ብጣዕሚ ጽቡቕ ኣለና። ስለዚ ሕጂ እንታይ ክብለካ ደልየ፣ ሕጽር ዝበለ እስከ ሃዋህው መንፈስ ናይቲ በዓል ናይ ፋሲካ ከመይ ሓሊፉ ብሕጽር ዝበለ መልሰለይ እሞ ደሓር ከኣ ካልእ ሕቶ ክንውስኸካ። ሕራይ፣ ጽቡቕ፣ የቐንየለይ። ብመጀመርያ ርሑስ በዓል ይግበረልና። ሕጂ ብሓፈሻ ከምዚ ክትብሎ ዝጸናሕካ፣ እቲ በዓል ኣብ ከተማና ወይ ዞባና ጽቡቕ እዩ ሓሊፉ። ብዝያዳ ኣብ ገገዛና ኢና ኣሕሊፍናዮ። ዳርጋ ኩሉ ሰብ ብዙሕ ምንቅስቓሳት የለን። ብሓፈሻ ግን እቲ ከም ንኡስ ዞባ ወይ ከምዚ ከተማ ብቐዲሙ ዝጸንሐ እቲ ናይ ህዝቢ ምብጽጻሕ፣ ናይ ምትሕግጋዝ ባህሊ ዝጸንሖ ህዝቢ እዩ ኣብዚ ንኡስ ዞባና ዘሎ። ሕጂ እቲ ምብጽጻሕ እቲ በዚ ዘሎ ኩነታት ናይ ሕማም ብዙሕ ተርእዮታት ኣይነበሮን፣ ግን ብሓፈሻ እቲ በዓል ኣብዚ ንኡስ ዞባና ብጣዕሚ ጽቡቕ እያ ኣሕሊፍናዮ ክብል እኽእል ማለት እዩ። ጽቡቕ። ስለዚ ሕጂ ከምዚ እውን ባዕልኻ እውን ጠቒስካ ጸኒሕካ ኢኻ፣ እቲ ንኡስ ዞባ ከም ኩለን ንኡስ ዞባታት ወይ ከዓ ኩለን ቦታታት ሃገርና ናይ ምትሕግጋዝ ዝረኣየሉ እዩ። ብብዝሒ ከም እንዕዘቦ ከዓ ኣብቲ ማዕከናት ዜና ክንሪኦ እውን ኣብ ስድራ ስዋኣት ናይ ምሕጋዝ፣ ጽጉማት ናይ ምእላይ ንጥፈታት ብብዝሒ ከም ዝካየድ ኣብኡ ከም ዝንጸባረቕ ርኢና ኢና። ሕጂ ኣብዚ እዋን እዚ ኣብዚ ገጢምና ዘሎ ናይ ኮሮና ኩነታት ኣጋጢምና ዘሎ ህዝቢ ኣብ በቤትካ ምጽናሕ ተወሲዱ ዘሎ ስጉምቲ ከመይ ኣሎ እቲ ናይ ምትሕግጋዝ ከመይ ተዓጢቑሉ ኣሎ? ምናልባት ኣብቲ ምውፃእ እውን እቲ ንኡስ ዞባ ኣበርክቶ ክገብር ከም ዝኽእል እምነት ኣለና እሞ፣ ስለዚ ሕጂ ከመይ ተዓጢቑሉ ኣሎ? ከመይ ትሪኦ እስኻ እቲ ኩነታት? እወ፣ ሕጂ ከምዚ ክትብሎ ዝጸናሕካ እቲ ናይዚ ንኡስ ዞባ ተበግሶታት ኣብ ምውሳድ ኣብ ዝሓለፈ ብዙሕ ተመክሮታት ዝጸንሖ እዩ ኣብቲ ናይ ምትሕግጋዝ ባህሪ። ሕጂ እውን ብልክዕ ምስዚ መጺና ዘሎ ናይ ሕማም ኮሮና ቫይረስ ልክዕ እቲ ናይ ምትሕግጋዝ ባህሉ ይርእዮ እዩ ዘሎ ማለት እዩ። ብዝያዳ ሕጂ እቲ ኣብ ዝሓለፈ እቲ ሕማም ምስ ተራእየ ናይ ሙሉእ ንኡስ ዞባ ህዝቢ ተሰነይ ማለት እዩ ነቲ ሕማም ስጋብ ታሽሞ ድኸውን ንዑ ሓገዝ ዘድሊ ናይ ምውፃእ መደባት ክካየድ ጸኒሑ ብንኡስ ዞባ ደረጃ ማለት እዩ። ሕጂ ብሓፈሻ እዚ በዓል እውን ከምዚ ክትብሎ ዝጸናሕካ እቲ ናይ ምትሕግጋዝ ባህሪ ከም ዘሎ የርእየካ። ኣብ ገለ ገለ ውልቀ ሰባት ሰብ ትካላት ይኹን ገለ እቲ ኣቐዲሙ ዝጸንሐ ስለ ዝጸንሐ እቲ ባህሊ ነቶም ዘይብሎም ይኹን ወይ ካልእ ጸገማት ዘለዎም ስድራ ቤታት፣ ዓበይቲ ስድራ ቤታት እውን እቲ ናይ ምሕጋዝ ባህሪ እውን ተርእዮታት ኣሎ ማለት እዩ። ምስዚ ኩሉ ዘሎ ናይ ካብ ገዛኻ ደይ ምውፃእ እንከሎ እውን እቲ ባህሪ ክሳብ ሕጂ ሲ እቲ ናይዚ ዞባ ባህሪ ሲ ኣሎ፣ ቀጻሊ እዩ ዘሎ። ጽቡቕ፣ ግርም፣ ጽቡቕ ሓበሬታኻ ሂብካና። ምናልባት ፋጡማ ተወሳኺ ሕቶ ክህልወኪ ይኽእል እዩ። እስኪ ሕተትዮ ንመለስ ገብራይ። ኣሎ መለስ? ሃሎ፣ ሃሎ። ጽቡቕ እንድዩ እቲ ምትሕግጋዝ ከምቲ ትብሎ ዝጸናሕካ ብወለንትኦም ክንደይ መንእሰያት እዮም ዘለዉ። ሕጂ እቲ ናትኩም ውደባስ ከመይ ኢኹም ወዲብኩሞም ዶ ባዕሎም እዮም እቲ መደብ ኣካይዶሞ እሞ ከመይ እዩ ነይሩ እቲ ውደባ ማለት እዩ? ሕጂ እቲ ከምዚ ክብሎ ዝጸናሕኩ እቲ በዓል ብዓብዩ እቲ ናይ ኩላትና በዓል ስለ ዝኾነ እቲ ምትሕግጋዝ ተኣሽሙ ብዝተፈላለዩ መንእሰያት እዩ ክካየድ ጸኒሑ። ሕጂ ብዓብዩ ግን ኣብቲ ዘሎ ነዚ ሕማም ንምብዳህ እቲ ማሕበር ወይ በቶም መንእሰያት ዝካየድ ዘሎ በቶም ንጡፋት መንእሰያት እውን መደባት ኣሎ ማለት እዩ። ወላ እቲ ኣብ ዝሓለፈ ናይ ጾም ዝነበረ ኩነታት ይኹን ካልእ ኩሉ በዲሆም ካብ ንግሆ ኣብቲ ናይ ኣስቤዛ ቦታ ብምኻድ ነቶም ኣብኡ መጺኦም ኣስቤዛ ክገዝኡ ቁሩብ ብዝሒ ናይ ተኣሽሙ ስለ ዝረኣየ ኣብቲ ናይ ኣስቤዛ ቦታ እዞም ኣባላት ናይዚ ማሕበር ብተወፋይነት ኣብኡ ጎስጓስ ተንቀሳቐሲ ማይክሮፎን ሒዞም ጎስጓስ ነቲ ሕማም ዝምልከት ይኹን ክገብርዎ ዝግብኦም ጥንቃቐታት ነቲ ህዝቢ እውን ሓበሬታ ኣብ ምግባር ዓቢ ኣበርክቶ ክገብሩ ጸኒሖም ኣብዚ ወርሒ እዚ። እዋ። ካልእ እውን ነቲ ህዝቢ ኣቐዲሙ ብዛዕባ እቲ ሕማም ኣፍልጦ ንክህልዎ ብመኪና ብምሉእ ምምሕዳር ከባቢታት እንዳተንቀሳቐሰ እቶም መንእሰያት በብጉጅለ ኮይኖም ሓበሬታ ብማይክሮፎናት እንዳገብሩ ናብቲ ምምሕዳር ከባቢታት እንዳኣተዉ ነቲ ሕማም ክጥንቀቐሉ ከም ዘለዎ እቲ ህዝቢ ቀንዲ ንምክልኻሉ እውን ዘድሊ ነገራትን ሓበሬታ እንዳሃቡ እዮም ጸኒሖም ማለት እዩ። እዋ። ብዓብዩ እውን እቲ ነቲ ሕማም ዘገድስ ወይ ንዑ ዘድሊ ሓበሬታታት ንምሃብ ኣብ ሓደ ብርኽ ዝበለ ኮስቲና ሆቴል ቮይስ ስቴሽን ከፊቱ ኣሎ እቲ ማሕበር። እዋ። ካብኡ ዝብገስ ብምጉልሒ ድምፂ ዓበይቲ ድምፂ ብምግባር ነቲ ናይ ቲቪ ኤረ መደባት ብፍሉይ ነቲ ሕማም ድምልከት ሪከርድ እንዳገበርና ናይ ሬድዮ እውን ከምኡ ዝግበር ኢንተርቪዋት ገለ ነዚ ሕማም ድምልከት እዋ። ንህዝቢ ኣብ ምስማዕ ኢና ኣብቲ ንርከብ ዘለና ማለት እዩ። እቲ ዘገድስ መደባት እንዳመላእና እዋ። ካብኡ ሙሉእ ሙሉእ ከተማ ተሰነይ ትፈልጥያ ትኾንኩ ማለት እዩ። ኣብ ብርኽ ዝበለ እዋ። ቦታ ኮይኑ ከስምዕ ስለ ዝኽእል ጎልጎል ስለ ዝኾነ እዋ። ኣብ ከምኡ ንጥፈታት እውን ይሳተፍሉ እዞም መንእሰያት። እቲ ጽቡቕ። ተሳትፎ ናይ መንእሰያት ብጣዕሚ ጽቡቕ እዩ ዘሎ ክሳብ ሕጂ ማለት እዩ። ዋ፣ ጽቡቕ፣ ጽቡቕ፣ መለስ፣ ጽቡቕ ሓበሬታ ኻ ሂብካና፣ ይቐንየልና። ደጊምና ንዓኻን ንስድራ ቤትካን ርሑስ በዓል፣ ይቐንየልና። ኦኬ፣ የቐንየለይ። ርሑስ በዓል ንኹላትና። ጽቡቕ፣ ርሑስ በዓል። ሕራይ፣ ፋጥማ፣ እስከ ምናልባት ቴሌፎን ኣትዩና ኣሎ መስለኒ መስመር። ሄሎ። ሄሎ። ሄሎ፣ መርሓባ። መርሓባ። ሳልሕ። ሳልሕ መሓመድ ስዒድ። መሓመድ ስዒድ። እዋ፣ ካብ ዞባ ደቡብ። እዋ፣ እዋ። ከመይ ትኸውን? ሰላም እዩ፣ ሰላም። በዓል ፋሲካ ከመይ ሓሊፉ? ብጣዕሚ ጽቡቕ። ግርም። ሳልሕ መሓመድ ስዒድ፣ ሕጂ ኣብ ምትሕግጋዝ ናይዞም መንእሰያት ብሃማት ዝተወደቡ ነቶም ጽጉማት ዝሕግዙ መንእሰያት ኣለዉ እሞ፣ ብዛዕባኦምሲ እንታይ፣ ከመይ እዩ እቲ ናትኩም ኣብ ዞባ ደቡብ ማለት እዩ? ከመይ እዩ እቲ ውደባ ነይሩ? እቲ ምትሕግጋዝ ከኣ ከመይ እዩ ዝካየድ ዘሎ በቶም መንእሰያት? ንሕና መጀመርታ ከም ትካል ወለንታውያን መንእሰያት ወለንታዊ ኣበርክቶም ዘዕበየሉ ኣገባብ ኢና ንኽተል። ተማም። ብኡ መንጽር ከኣ ወለንታውያን መንእሰያት ኣብ ምውዳብ እዩ እቲ ዝዓበየ ስራሕና። ንዕኦም ኣንቂሕካ ምውዳብ እዩ ኣብ ዝተፈላለየ መደባት። ሕጂ ድማ ነዚ ፍሉይ ኣጋጣሚ ወይ ፍሉይ ሕማም ምስ መጸ፣ ዕለት 24 ወርሒ 3 ብትካልና ሓበሬታ መጺኡና፣ በቶም ውድባት መንእሰያት ገይርኩም ዝከኣለኩም ግበሩ ስለ ዝተባሃልና፣ ዕለት 24 ወርሒ 3 እቲ ንጥፈታትና ጀሚርና። ንጥፈታትና ክንጅምር ከለና፣ እቶም ኣብ ውዳበ ዝጸንሑ መንእሰያት ኣብ ሰለስተ ኮሚቴታት ተመቒልና ምቅልስ ስራሕ ኣዳሊና። እተን ኮሚቴታት፣ ኮሚቴ ጎስጓስ፣ ኮሚቴ ጽርየት፣ ኮሚቴ ሓገዝ፣ ኮሚቴ ዲስፕሊን ኢልና ነቲ ሓፈሻዊ መደባት፣ ናይ መኸተ መደባት ኣወሃሂድና በጊስና። ብኡ መንጽር ኮሚቴ ጎስጓስ ኣብ ምዝርጋሕ ብሮሸራት ጎስጓስ፣ ብመጉልሒ ድምጺ ኣብ ከተማ ምዝርጋሕ ምልጣፍን ፖስተራት ብሚኒስትሪ ጥዕና ዝመጸ ይኹን ብደረጃ ትካልና ዝተዳለወ፣ ልዕሊ ኩሉ ድማ እዚ ናይ ጽርየት መደባት ከኣ በቲ ኮሚቴኡ ኣብ ትካላት መንግስቲ፣ ኣብ ትካላት ቱሪዝማውያን ትካላት ማለት ብቲ ልሙድ ኣበሃህላ ትካላት ወሃብቲ ኣገልግሎት ንብለን ትካላት መሕጸቢ ኢድ ክዳሎ ከም ዘለዎ፣ ማይን ሳሙናን ኣብ ነፍሲ ወከፍ ኣፍ ደገ ትካል ናይ መንግስቲ ይኹን ናይ ግሊ ክዳሎ ከም ዘለዎ ብመንገዲ መንእሰያትና ክንገብሮ ጸኒሕና። እዋ። ብተመሳሳሊ ኮሚቴ ናይ ሓገዝ ኣብ መንጎ እቲ ሕብረተሰብ፣ ኩሉ ግዜ ሕብረተሰብ ሓደ ዓይነት ስለ ዘይኮነ፣ ዋላ ውሑዳት ይኹኑ ጽጉማት ኣብ መንጎ እቲ ሕብረተሰብ ስለ ዝርከቡ፣ ጽቡቕ፣ እዋ። ምስ ሰብ ጸጋ ይኹን ብመንእሰያት ምዃን ሓገዛት ኣኪብና፣ ብዓይነት ክሳብ 15,000 ዝግመት ጽቡቕ። ሳሙናን ሌሌን ኣኪብና ንጽጉማት ንምሕጋዝ ካብ 130 ጽጉማት ሓጊዝና ኣለና። ጽቡቕ። ብተመሳሳሊ ምስ ላዕለዋይ ሓይሊ ዕማም ብዝምጽኦ ወይ ብዝኣወጆ መምርሒ መሰረት፣ ዝኾነ ካብ መምርሒ ወጻኢ ዝኸይድ ነገራት ንኸይህሉ፣ እዎ። ምስ ኣኽበርቲ ጸጥታ ብምዃን ናይ ዲስፕሊን ኩነታት ኣብ ምክትታል፣ ምእካባት ኣብ ምውጋድ ይኹን እቲ መምርሒ ዝትግብረሉ መንገዲ ብመንገዲ መንእሰያት ክንሰርሕ ጸኒሕና ኣለና። ጽቡቕ፣ ጽቡቕ። ጽቡቕ። ስለዚ ሳልሕ፣ ብጣዕሚ ኣዚና ኢና ነመስግነካ ስለቲ ዝሃብካና ሓበሬታ። ብዝተረፈ፣ ርሑስ ቅንያት በዓል ፋሲካ ክኾነልና፣ ካብዚ ወሪዱ ዘሎ ዓለማዊ ኩነት ናይ ኮሮና እውን ንኹሉ ህዝቢ ዓለም፣ ብፍላይ ከኣ ንሕና ከኣ ንህዝቢ ኤርትራ ከኣ ሰላምን ጥዕናን ክገብረልና፣ ነዚ ነገር እዚ ብሰላም ክንሓልፎ ንምነ፣ ኣምላኽ ሓግዝ። ስለዚ ኣብዚ ዘለናዮ ሰላምን ጥዕናን ሃበና፣ ክብረት ይሃበልና ከኣ። የቐንየልና፣ የቐንየልና፣ thank you። ሕራይ፣ እሺ።